መርሓባ ቢኩም እብለኩም። ኣብቲ ትሕዝቶ ናትኩም ብዛዕባ ዛንታታት ናይ ሰይድና ሙሓመድ ሰለላሁ ዐለይሂ ወሰለም ካብ ክታብ ሰሒሕ ኣልቡኻሪ፣ ኣብ ክታብ ኣልኢማን፣ ባብ ኣሐቡ ዲን ኢለላህ ኣድወሙሁ በጺሕና ኣለና። ቁጽሪ ሓዲስ ናይ ሰይድና ሙሓመድ ሰለላሁ ዐለይሂ ወሰለም 43 ይብል الإمام البخاري رحمه الله፣ ኣብታ ሻሻ ትረኽብዋ ኢኹም። ይብል رحمه الله، حدثنا محمد بن المثنى قال حدثنا يحيى عن هشام قال أخبرني أبي عن عائشة. الحديث لو سمحت عبد الله. أظهر لنا الحديث على الشاشة كرما. عن عائشة أن النبي صلى الله عليه وسلم دخل عليها وعندها امرأة، قال: من هذه؟ قالت: فلانة، تذكر من صلاتها. قال: مه، عليكم بما تطيقون، فوالله لا يمل الله حتى تملوا. وكان أحب الدين إليه ما داوم عليه صاحبه. ካልኣይ ግዜ ከንብበልኩም። قال الإمام البخاري رحمه الله تعالى: حدثنا محمد بن المثنى قال حدثنا يحيى عن هشام قال أخبرني أبي عن عائشة أن النبي صلى الله عليه وسلم دخل عليها وعندها امرأة، قال: من هذه؟ قالت: فلانة، تذكر من صلاتها. قال: مه، عليكم بما تطيقون، فوالله لا يمل الله حتى تملوا، وكان أحب الدين إليه ما داوم عليه صاحبه. ክቡራት ሰማዕትና፣ እዚ ሓዲስ እዚ ብዛዕባ ናይ ስራሕ፣ ትሰርሕ እንከለኻ ኣብ ዓመል ሳልሕ ዝከኣለካ ክትሰርሕ ኣለካ። ካብ ዓቕምኻ ንላዕሊ ክትሰርሕ የብልካን። ንምንታይ? ምእንትን ከይህከየካ፣ ምእንትን ኣብ ግዜ ሕማም ከይህከየካ፣ ምእንትን ኣብ ግዜ ስራሕ ከይህከየካ፣ ወይ ምእንትን ከይብርትዓካ። ስለዚ ክትሰርሕ ከለኻ ስራሕ፣ ዓመል ሳልሕ፣ ናብ ረቢ ዝቐርብ፣ ስኻ ትኽእሎ ኸፊፍ፣ ቀሊል ክኸውን ኣለዎ። እወ፣ ወኢላ ድሕሪ ደኣኒ ከቢድ ስራሕ ተሰኪምካ፣ ምናልባት ኣብ መንገዲ ክትገድፎ ኢኻ፣ ክኸብደካ እዩ፣ ክትቅጽል ኣይትኽእልን ኢኻ። ስለዚ እዚ ድማ ዘይፈትዎ ስራሕ፣ ስራሕ ዘይፈትዎ ረቢ እዩ ማለት እዩ። ሓደ ነገር ጀሚርካ ጠጠው ክተብል ከለኻ ረቢ ይፈትዎን እዩ ማለት እዩ። ስለዚ እዚ ዛንታ እዚ ሰይድና መሓመድ ዓለይሂ ሰላቱ ወሰላም ኣብ ገዝኦም ምስ ኣተዉ፣ ገዛ ናይ ስትና ዓኢሻ ማለት እዩ፣ ሓደ ካብቲ ሓደ ገዛውቶም፣ ገዛውቶም ሰይድና መሓመድ ሰለላሁ ዐለይሂ ወሰለም ትሽዓተ እዩ ነይሩ። ትሽዓተ። እሱ ኸዓ ገዛ ናይ ስትና ዓኢሻ ወሓፍሳ ወሰውዳ ወኡሙ ሰለማ ወዘይነብ ብንቲ ጃሕሽ ወዘይነብ ብንቲ ኹዘይማ ወጅወይርያ ወመይሙና ብንቲ ልሓርስ ወኡሙ ሓቢባ። እዚኣተን እየን። ሰይድና መሓመድ ዓለይሂ ሰላቱ ወሰላም ክልተ ለይቲ ንስትና ዓኢሻ ይህብወን፣ እተን ካልኦት ከኣ ሓሓንቲ ለይቲ። እንትርፊ ስትና ሰውዳ፣ ለኣነ እቲ ለይቲ ናታ ንስትና ዓኢሻ ሂባተን። ወላኪን ሰይድና መሓመድ ከይዶም ይበጽሕወን ነይሮም፣ ይርእይወን፣ ሰይቲ ሰይድና መሓመድ ከም ምዃነን የረጋግጹ ነይሮም። ወቀለበን ዘሎ፣ መሳሪፍ ናተን ዘሎ ኩሉ ዘድልየን ይህብወን ነይሮም። ሰይድና መሓመድ ሰለላሁ ዐለይሂ ወሰለም ዓባይ ሰበይቲ ስለ ዝነበራ። ፈእዚ እዩ እቲ ገዛ ናይ ሰይድና መሓመድ ሰለላሁ ዐለይሂ ወሰለም። ሕጂ፣ ብጣዕሚ ስትና ዓኢሻ ፍቱዋት እየን ነይረን። ካብ ሰሓባ ይመጽወን፣ ሓትወን፣ ይዛይርወን። ረቢ ስብሓነ ወተዓላ ስለ ዝፈተወን፣ ሰይድና መሓመድ ዐለይሂ ሰላቱ ወሰላም ከኣ ፈትይወን፣ ወሰብ ድማ ይፈትወን ነይሩ። ሓደ ግዜ እዛ ሰበይቲ እዚኣ፣ ኣልሓውላ ትበሃል ዛይራቶም። ዛይራ ንመን? ንኡምና ዓኢሻ። ሕጂ ዕላለን ምስ ወድኣ፣ ሰይድና መሓመድ ዐለይሂ ሰላቱ ወሰላም ኣትዮም ማለት እዩ ኣብቲ ገዛ። ፈከርማሕ ክብል ግዲ ሰሚዐን ብድድ ኢላ፣ ወፂኣ ንብለኩም። ሕጂ ክትወፅእ ከላ ገዛ ናይ ሰይድና መሓመድ ክልተ፣ ሓደ ገዛ እዩ ነይሩ፣ ላኪን ካንሸሎ ነይርዎ፣ ፊናእ። እቲ ገዛ ናይ ሰይድና መሓመድ ዐለይሂ ሰላቱ ወሰላም ኣብ ርእስና ምእንቲ ክንሓስቦ፣ 8 ሜትሮ ብ3 ሜትሮ እዩ ነይሩ። እቲ ገዛ ዝድቅስሉ 5 ሜትሮ ብ3። እቲ ካንሸሎ 3 ብ3። እዚ 8 ሜትሮ ማለት እዩ። ምስ መስጊድ ዝተራኸበ እዩ፣ ዝተላገበ እዩ። ነፀላ መንደቕ ምስ መስጊድ እዩ ነይሩ። ክልተ ማዕጾ ነይርዎ፣ ሓደ ማዕጾ ናብ መስጊድ ዘእቱ፣ ሓደ ማዕጾ ከዓ ንደገ። ሕጂ ከርማሕ ኢሎም ክኣትዉ እንከለዉ፣ እዛ ሰበይቲ እምበኣር ሰይድና መሓመድ መፂኦም ኢላ ብድድ ኢላ ክትወፅእ ከላ ሪኦማ። ፈሰይድና መሓመድ ዐለይሂ ሰላም መን ደኣ ኣላ እዚኣ ኢሎም። ፈኢላቶም ስትና ዓኢሻ እዚኣ ኣልሓውላ ትበሃል። ኣልሓውላ ኣልመኽዙምያ ካብ ቁሬሽ እያ ትበሃል። እዚኣ ብጣዕሚ ሙሉእ ለይቲ እያ ጠጠው ኢላ ትሰግድ። ብጣዕሚ ሰብ ሰላት እያ። ሙሉእ ለይቲ ጠጠው ኢላ ትሰግድ፣ ኣይትድቅስን እያ። ፈሰይድና መሓመድ ዐለይሂ ሰላቱ ወሰላም ኢሎም፣ መህ ዐለይኩም ቢማ ቱጢቁን፣ ዝከኣለኩም ስርሑ። ካብ ዓቕሚ ንላዕሊ፣ ካብ ዓቕምኹም ንላዕሊ ከቢድ ስራሕ ኣይትስርሑ። ንምንታይ? ፈወላሂ ላ የመለ ላህ ሓታ ተመሉ። ረብል ዓለሚን ስብሓነ ወተዓላ ኣይህከየን እዩ ክሳዕ ስኻትኩም ዝህከየኩም። ኣይህከየን እዩ። ኣልመለል ምህካይ ማለት እዩ። እዋ፣ መለል፣ መለልቱ ትብል ካብዚ ነገር እዚ ብጣዕሚ ተሃኪኒ፣ ብጣዕሚ ከቢድኒ፣ በዚሕኒ ትብል። ሕጂ ሙሉእ ለይቲ ምስጋድ፣ ዋ፣ ኣይክእሎን እዩ ሰብ። ስራሕ ኣሎ፣ ሰብ ስራሕ ኣለዎም፣ ሰብ ሓካይም፣ ሰብ ሙመርዳት፣ ሙሃንዲሲን፣ ሰራሕተኛ፣ ናይ ኢድ ስራሕ፣ ወተሃደር፣ ዓዲ ዝሕሉ፣ ቦሊስያ። እዚ እቲ ህዝቢ ኣይኮነን። ሰቃጦ ከመይ ገይሮም ሙሉእ ለይቲ፣ ክሓድሩ፣ ክሰግዱ፣ ንግሆ ክሰርሑ ይክእሉን እዮም። ወሊዛሊክ ወጀዓልና ለይለ ሊባሰን ወጀዓልና ነሃረ መዓሸን ኢሉ ክቡር ጎይታ። ላቡዳ፣ እቲ ነፍሲ ክዕርፍ ኣለዎ። በኣር እቲ ሱነት ነቢ ዐለይሂ ሰላቱ ወሰላም፣ ኣናሙ ወኡሰሊ፣ ኣሱም ወኡፍጥር፣ ኣተዘወጅ ኣኒሳእ፣ ኣእኩል ኣለሐም። እዚ እዩ ሱነት ነቢይና ሙሐመድ ሰለላሁ ዐለይሂ ወሰለም። ተደይኮነ ለይቲ ሙሉእ እሰግዱ ተትኾኑ፣ ለይቲ ሙሉእ ከዓ ክንሰግድ ኢልና ምፈተና ኣይምስከኣልናዮ። ስለዚ ዝከኣለኩም ስገዱ። ወሰይድና ሙሐመድ ዐለይሂ ሰላም ሓንቲ ስራሕ እንድሕር ደኣ ሰሪሖማ ኣየቋርፅዋን እዮም። ተኺላ ትቕጽል። ኣብዛ መዓልቲ እዚኣ መሰለን ረክዓተን ሰጊዶም ክሳዕ ድሞቱ ኣይቋርጽዋን እዮም። ኢላ ኣብ መገሻ ወይ ሓደ ክሻቕሎም ኣለዎ። ስለዚ እዛ ሰበይቲ እዚኣ ከምዚ ኢላ ስትና ዓኢሻ ምስ ነኣደታ ሰይድና መሓመድ ኣይተቐበልዎን ንዘረባ እዚ ኢሎማ። ማህ ማህ ማለት ከምዚ ንሕና ንብል ወይለከ፣ ከምዚ ንሕና ንብል ወይ ጋዶ፣ ወይ ከምዚ ንሕና ንብል ገለ በዓል ኣደይ ረቢ ርሓመለን ድሕሪ ዝኣ ዘገርም ነገር እንሕብሎም ይብላ ነይረን። ኣነ ከዓ ይብላ ነይረን። ወይ ከዓ እዎ ወይ ጓዶ ይብላ ነይረን። እዚ እቲ እንታይ እዮም ዝብልዎ ከዓ ብሉጋ الዓረብያ اسم فعل። اسم فعل بمعنى أتعجب። ኣብ ቁርኣን እውን ኣሎ። ኣብ ቁርኣን እውን ኣሎ። ኢልካ وأصبح الذين تمنوا مكانه بالأمس يقولون ويكأن الله يبسط الرزق لمن يشاء ويقدر لولا أن من الله علينا لخسف بنا ويكأنه لا يفلح الكافرون. برضو في سورة مؤمنون كعربي ኢሉ هيهات هيهات لما توعدون። እዚ ሕጂ ሃይሃት ሃይሃት ማለት ሲ፣ ርሑቕ እዩ፣ ርሑቕ እዩ። ከምዚ ኢልካ ክትሓስብ፣ መስለካ ኣሎ፣ መስለካ ኣሎ ማለት እዩ። ብሓጂ ብዚ ሰይድና መሓመድ እንታይ ኢሎም? ማህ፣ እዚ ዘረባ ቅቡል ኣይኮነን። ማህ። في حديث ቢላል ብን ረባሕ ድማ ሰይድና መሓመድ ዓለይሂ ሰላም ምስ ረኣይዎ፣ ክልተ ርብዒት ምስ ሓደ ርብዒት፣ ክልተ ርብዒት ተምሪ፣ ያኒ እርግ ዝበለ ምስ ሓደ ርብዒት ተምሪ፣ ሓዱሽ። ፈሰይድና መሓመድ እዚ ዳ እንታይ ኢሉ እዩ ኢሎም ምስ ሓተትዎም፣ ብክልተ ርብዒት ሓደ ርብዒት ንገብር። ፈሰይድና መሓመድ ኢሎም፣ ኣወሂ፣ ኣወሂ፣ ዓይኑ ሪባ፣ ዓይኑ ሪባ ኢሎም። ኣወሂ፣ ኣወሂ። እዚ ሕጂ ኣወሂ፣ ኣወሂ ማለት ዎ፣ ዎ፣ እዚ ብጣዕሚ ከቢድ ዝኾነ ሓረጣ እዩ። እወ፣ ከቢድ ዝኾነ ሓረጣ እዩ። ወይ ከዓ ትብል ወይለከ፣ እዚ ከቢድ ዝኾነ ሓረጣ እዩ። እዚ ከዓ ኣብ ቋንቋ ናይ ዓረብኛ ኣሎ። ኣፍሪቃ ከዓ እንታይ ይብሉ? እንድሕር ዳ ሓደ ነገር ገሪሞም ይብሉ፣ ወላይ፣ ما هذا شيخ برهان؟ ወላይ፣ هذا عجيب ይብሉ። እዚኣ ናቶም እያ ከዓ ናይ ኣፋሪቃ። ካብዚ ድማ ሰይድና መሓመድ ዓለይሂ ሰላም ስትና ዓይሻ ኢሎማ፣ ማህ፣ ማህ ኢሎማ። عليكم بما تطيقون፣ ዝከኣለኩም ስርሑ፣ ካብ ዓቕምኹም ንላዕሊ ኣይትስርሑ። فوالله ይምሕሉ ሰይድና መሓመድ። ኣብዚ ድማ ኢሎም ዑለማ የጁዝ ክትምሕል፣ ንሓደ ነገር ከቢድ ዝኾነ ምእንትን እቲ ሰምዓካ ዘሎ ከቢድ ከም ምዃኑ ክርድኦ። فوالله لا يمل الله حتى تملوا። ረብ الዓለሚን ስብሓነ ወተዓላ ብጣዕሚ ኣይህከየን እዩ ኣጅሪ ክህበኩም። ከቢድ ይኹን ስራሕኩም ወላ ኸፊፍ ይኹን ንዕኡ ቀሊል እዩ። ረብ الዓለሚን لا يمل حتى تملوا። ያዕኒ፣ ነብስኹም ትጎድኡ ኣለኹም ካብ ሓቂ ንላዕሊ እንተ ደኣ ኣቢልኩም። እዚ ኸዓ ክልተ ነገር ኣለዎ። ንምንታይ? ቀዳማይ ነገር ድሕሪ ደኣ ረቢ ሂብካ፣ ኢማን ወፊቕካ ኸዓ ክትሰርሕ፣ እቲ ስራሕቲ ኣይትግደፎ፣ ኣይትግደፎ። ምንታይ እንድሕር ደኣ ገዲፍካዮ ዓብዪ ገበን እዩ፣ ጽቡቕ ኣይኮነን። እወ፣ ሰይድና መሓመድ ዓለይሂ ሰላም ኢሎም፣ إن عبد الله رجل صالح كان يقوم الليل فتركه። ያኒ ይሰግድ ነይሩ فتركه። ፈዓብዱላህ ብን ዑመር እዚ ዘረባ ምስ ሰምዐ ተመሊሱ ቅያመ ሌል ክሰግድ። ስለዚ ቅያመ ሌል ሒዝካ ዝከኣለካ። ወሰይድና መሓመድ ዓለይሂ ሰላም 11 ረክዓ ሰግዱ ነይሮም ኣብ ረመዳን ኣብ ገይሩ። 11 ረክዓ፣ ኣርባዕተ ከበድቲ፣ የዕርፉ ድሕረ፣ ብድሕሪኣ ድማ ኣብ ኣርባዕተ ከዓ ከበድቲ ድማ ይብሉን። ፈሰይድና መሓመድ ዓለይሂ ሰላቱ ወሰላም ሓሙሽተ ጁዙእ ኣብ ክልተ ረክዓ ሰግዱ ነይሮም። ንሕና ሓሙሽተ ጁዙእ ኣብ ክልተ ረክዓ ክንሰግድ ኣይንኽእል ኢና፣ ይኸብደና። ግዜ ዘለዎ፣ እምካንያ ዘለዎ፣ ሱነት ነቢ ዓለይሂ ሰላም ክገብር ጽቡቕ እዩ። ላኪን ኣይግባእካን እዩ፣ ኣይፍቀደካን እዩ ሙሉእ ለይቲ ክትሰግድ ክትሓድር። ኢላ ሓንሳብ ሓንሳብ፣ ኣብ ዓመት ሓንሳብ ደስ ኢልካ ቁርኣን ክትቀርእ። ከም በዓል ሰይድና ዑስማን ብን ዓፋን ክሰግዱ እንከለዉ ሙሉእ ለይቲ ሓደ ግዜ ሰጊዱ ብቁርኣን ካምል። ድሕሪ ልዕሻ ኣትዩ ዳርጋ ኣጋ ወጋሕታ ፈጅሪ ወዲኡ ማለት እዩ። ሰይድና ዑስማን ብን ዓፋን ራይልካ أنزلت عليه أمن هو قانت آناء الليل ساجدا وقائما يحذر الآخرة ويرجو رحمة ربه قل هل يستوي الذين يعلمون والذين لا يعلمون። እምበኣርከስ ፈሰይድና መሓመድ ዓለይሂ ሰላም ይሰግዱ ነይሮም፣ ይድቅሱ፣ ይጾሙ ነይሮም፣ የፍጥሩ፣ ወኣንስቲ ኸኣ ይምርዓዉ። እዚ እቲ ወዲ ሰብ ከምዚ ክኸውን ኣለዎ፣ መርዓታት ክካየድ ኣለዎ፣ ሰላት ክካየድ ኣለዎ፣ ስራሕ ክካየድ ኣለዎ። ኩሉ ከምቲ ዝበሎ ሰይድና ሰልማን ኣልፋርሲ ንኣቢ ዘር ገዝኡ ምስ ኣተወ ንኣባ ዘር ርእይዋ ሰበይቱ፣ እዚ ቅድሚ ሒጃብ እዩ ድማ። ቅድሚ ሒጃብ፣ ንምንታይ ደኣ ከምዚ ኢልኩም ሪኦማ ገለ ከይትብሉና፣ ቅድሚ ሒጃብ ምውራድ ፈርዲ ብምዃኑ ርኢ ተበላ፣ ክዳና ረሳሕ፣ ርእሳ ጎንጫር፣ ምልክዕ የለ፣ ተኣሽሙ፣ እንተ ደኣ ኮንኪ ከምዚ ኢልኪ የቢልኪ። ወላሂ ኢላቶ፣ ሓውኻ ወይ እዚ ዓርክኻ ብዛዕባ ናይ ኣንስቲ ነገር ዘርኢ ጉዳይ የብሉን። ሙሉእ ለይቲ ክሰግድ እዩ ዝሓድር፣ ወሙሉእ ቀትሪ ድማ ጼሙ ውዕል። መዓስ ረኽበኒ? እዚ ይከውንን እዩ ኢለን። ስለዚ ኣነ ኸኣ ኣይተገደስኩን ንነፍሰይ። ነፍሳ ኣየልዓለትን ይብሉኻ። ብቻና እንታይ ይብሉኻ? እዚኣ ነፍሳ ተልዕል እያ። ነፍሳ ተልዕል ማለት ነፍሳ ትከናኸን ማለት እዩ። ሓቀይ ዶ? ሰብ ትግርኛ ሰምዑ ዘለኹም? እወ። ፈሰይድና ሰልማን ኣልፋርሲ ጋሻ ኮይኑ ሓዲሩ። ዳሕራይ ክበልዕ ምስ ደለየ፣ ለይቲ በሊዑ መቸም ክድቅስ ምስ ደለየ ሰይድና ኣቡ ዘር ተሲኡ ክሰግድ። ፈሰይድና ሰልማን ኣልፋርሲ ኢልዎ፣ ደቅስ፣ ሕጂ እዋን ሰላት ኣይኮነን፣ ደቅስ። ግደፈኒ እባ ክሰግድ፣ ናብ ረቢ ክቐርብ፣ ላ ደቅስ፣ ሕጂ እዋን ድቃስ እያ። ዕራ ኢሉ ደቂሱ። ቅድሚ ፈጅሪ في الثلث الأخير من الليل፣ ያኒ ዳርጋ ቅድሚ ሰዓት ንበሎ፣ ያላ ተስእ ሕጂ ስገድ። ብድድ ኢሉ፣ ሰልማን ኣልፋርሲ ውዱእ ገይሩ ክሰግድ፣ ወኣቡ ዘር ድማ ተሲኡ ክሰግድ። ዳሕራይ ሰጊዶም ምስ ወድኡ ፈጅሪ ኮይኑ ሰላቶም ወዲኦም ቁርሲ ንክቆርሱ፣ ሰይድና ኣቡ ዘር ኣነ ጼመ እየ ዘለኹ፣ ኣይቆርስን እየ ምሳኻ ኢልዎ። ሰልማን ኣልፋርሲ ኢልዎ፣ ላ ክትቆርስ ኣለካ፣ ኣነ ጋሻኻ እየ፣ ክትቆርስ ኣለካ፣ ብላዕ። ኣንታ ግደፈኒ፣ ላ ብላዕ እየ ዝብለካ ዘለኹ። በሊዑ። ምስ በልዐ ኢልዎ፣ ያ ኣባ ዘር፣ ያ ኣባ ዘር ኢልዎ፣ إن لربك عليك حقا ولدينك عليك حقا ولأهلك عليك حق فأعط كل ذي حق حقه። እዚ እቲ ሚዛን፣ ሚዛን ናይ ሸሪዓት ሙሓመድ ሰለላሁ ዐለይሂ ወሰለም፣ ኩሉ ሓቅ ክትህቦ። ሰበይትኻ ሓቂ ኣለዋ፣ ደቅኻ ሓቂ ኣለዎም፣ ስራሕካ ሓቂ ኣለዎ፣ ሰላትካ ሓቂ ኣለዎ፣ ረበል ዓለሚን ሓቂ ኣለዎ። ነናቱ ሓቅ ትህብ ኣለካ። ኣማ ኣብ ስራሕ ጥራይ ትጓየይ፣ ሰበይትኻ ትረስዕ፣ ደቅኻ ትረስዕ፣ ሙሲባ እዩ እዚ። ኣብ ዳዕዋ ጥራይ ትጓየይ፣ ሰበይትኻ ትረስዕ፣ ደቅኻ ትረስዕ፣ ሙሲባ እዩ እዚ። ኣብ ሰላተ ሌል ጥራይ ለይትን ቀትርን ክትሰግድ ክተብል፣ ኣይትሰርሕ፣ ስራሕ የለ፣ ሰብ ካብትን ካብትን ተውኺቡ የብልዓካ የስትየካ፣ غلط። ጌጋ እዩ እዚ። ላቡዳ ክትሰርሕ ኣለካ። ላቡዳ ሓሙሽተ ወቅትኻ ክትኽድም ኣለካ፣ ትሰግድ ኣብተን እዋነን ቀጥ ከይበልካ። ምስ ሰላትካ ዝሰማማዕ ስራሕ ክትረክብ ኣለካ። ከምኡ እውን ከኣ ሰበይትኻ ሓቃ ትህባ፣ ኣብ መቢት፣ ኣብ ነፈቃ፣ ኣብ ዕላል፣ ኩሉ እዚ ሓቂ ናይ ሰበይቲ እዩ። ደቅኻ እውን ትከናኸኖም፣ ጽቡቅ ጌርካ እስልምና ተዕብዮም። فأعط كل ذي حق حقه. فوالله لا يمل الله حتى تملوا። ረብ الዓለሚን ኣይከዮን እዩ ኣጅሪ ክህበኩም ዝኾነ ኾንኩም። ኣብዚ ዑለማ ኢሎም፣ هل نثبت صفة الملل لله عز وجل؟ ኣይዋ ኢሎም። ኣይዋ፣ ንምንታይ ረብ الዓለሚን ስብሓነ ወተዓላ እቲ መለል ናቱ ከም መለል ናህና ኣይኮነን። እቲ መክር ናቱ ከም መክር ናህና ኣይኮነን። እቲ ገደብ ናቱ ከም ገደብ ናህና ኣይኮነን። ንሕና ከዓ نثبت صفة الملل ከምቲ ሰይድና መሓመድ ዓለይሂ ሰላም فوالله لا يمل الله حتى تملوا ክብሉ ከለዉ፣ እዚ ሲፋ እዩ። ረብ الዓለሚን ከምዚ ከዮ፣ ከምዚ፣ እዚ ሲፋ እዚ ናቱ ከም ምዃኑ፣ ላኪን ከም ናህና ኣይኮነን። ንሕና እንድሕር ተሃኪይና ንደክም፣ ስራሕ ንገድፍ። ላኪን ረብ الዓለሚን ስብሓነ ወተዓላ ክህከዮ ከሎ መዓልቲ፣ ላኪን ስራሕ ኣይገድፍን እዩ፣ ድኻም ኣይመጾን እዩ፣ ከማና ኣይኮነን። ስብሓነ ወተዓላ ليس كمثله شيء وهو السميع البصير። እዚ ክንፈልጥ ይግብኣና። ኢዘን ክቡራት ሰማዕትና፣ እዚ እዩ حديث النبي صلى الله عليه وسلم، فوالله لا يمل الله حتى تملوا። እዚ ሓዲስ እዚ ጠብዓን ሰሒሕ ኣልቡኻሪ ኣብ ዝተፈላለየ ቦታ ዘኪርዎ፣ ከምኡ እውን الإمام مسلم رحمه الله في بعض الأحاديث ኢሎም الإمام مسلم والله لا يسأم الله حتى تسأموا بلفظ السأم ዘኪርዎ الإمام مسلم። ኣብዚ እውን ዘኪሮም ሰይድና ሙሐመድ عليه الصلاة والسلام عن عائشة قالت كان لرسول الله صلى الله عليه وسلم حصير وكان يحجره من الليل فيصلي فيه، فجعل الناس يصلون بصلاته ويبسطه بالنهار، فثابوا ذات ليلة فقال: أيها الناس، عليكم من الأعمال ما تطيقون، فإن الله لا يمل حتى تملوا، وإن أحب الأعمال إلى الله أدومه أو ما داوم عليه وإن قل. وكان آل محمد صلى الله عليه وسلم إذا عملوا عملا أثبتوه. እዚ ዝበልናኩም فسيدنا محمد عليه الصلاة والسلام። እዛ ርዋያ እዚኣ الإمام مسلم ዘኪርዋ رحمه الله تعالى، رحمه الله تعالى። እዛ ርዋያ እዚኣ الإمام البخاري، الإمام أبو داود رحمه الله تعالى بسنده لك عن عائشة أن رسول الله صلى الله عليه وسلم قال: أكلفوا من الأعمال ما تطيقون، فإن الله لا يمل حتى تملوا، وإن أحب الأعمال أو أحب العمل إلى الله أدومه وإن قل، وكان إذا عمل عملا أثبته. كذلك أخرج الحديث እዚ እውን በዓል الإمام الترمذي، لا، الترمذي ዘከሮን، لكن الإمام، بلى، الإمام الترمذي ዘኪርዎ من حديثه قال: حدثنا ابن فضيل عن الأعمش عن أبي صالح قال: سئلت عائشة وأم سلمة: أي العمل كان أحب إلى رسول الله صلى الله عليه وسلم؟ قالتا: ما ديم عليه وإن قل. ما ديم عليه وإن قل. ዝከኣለካ ስራሕ። ኣልዕሻ ምስ ሰገድካ ሱና ክልተ ረክዓ ትሰግድ፣ ሰለስተ ረክዓ ድማ ውትሪ፣ صلى الله بارك፣ እኹል እዩ። ኣይ ኣነስ ክእለት ኣለኒ ክውስኽ እምበኣር ወስኽ ሓሙሽተ ግበረን። ላ ኣነ ክእለት ኣለኒ ዝያዳ ክውስኽ፣ ወስኽ ሸውዓተ ግበረን። ካብ 11 ላኪን ከይትሓልፍ። 11 እዚ እዩ سنة النبي عليه الصلاة والسلام፣ ዝያዳ ከይትሕልፍ። ተሕለፍካ ከዓ ምንም ሽግር የለን፣ ላኪን ጋዕዳ፣ ያኒ ሱና ትኻልፍ ኣለኻ። ናዓም፣ ሱና ትኻልፍ ኣለኻ። ኢዘን እዚ الإمام الترمذي رحمه الله تعالى ነፍሰ ወከፍ እውን ዘኪርልና እንብለኩም። ካብኡ ከዓኒ ናብ الإمام النسائي ንኸይድ። قال النسائي رحمه الله تعالى عن عائشة قالت: كان لرسول الله صلى الله عليه وسلم حصير يبسطها بالنهار ويحتجرها بالليل. ተንኮበት፣ ሓሲር ተንኮበት ማለት እዩ። ሰይድና መሓመድ ተንኮበት ነይርዎም። ብለይቲ ተሲኦም ሰግድሉ፣ ብነሃር ከዓ ጥውይ ኣቢሎም ሓደ ቦታ የቕምጥሉ። فقال: اكلفوا من الأعمال ما تطيقون فإن الله عز وجل لا يمل حتى تملوا. طبعا نهاية الحديث حصيرة أو حصيرة يبسطها بالنهار ويحتجرها بالليل فيصلي فيها، ففطن له الناس فصلوا بصلاته وبينه وبينهم الحصير، فقال: اكلفوا من العمل ما تطيقون فإن الله عز وجل لا يمل حتى تملوا، وإن أحب الأعمال إلى الله عز وجل أدومه وإن قل. ثم ترك مصلاه ذلك فما عاد له حتى قبضه الله عز وجل، وكان إذا عمل عملا أثبته. نعم. እዚ ፍሉጥ እዩ። ብዘበን ረመዳን ሰግዱ ነይሮም ሰይድና መሓመድ። በብድሕሪኡ መፂኦም ሰለስተ መዓልቲ ሰጊዶም፣ ዳሕራይ ፈሪሖም ሰይድና መሓመድ ፈርዲ ከይከውን፣ ስለዚ ገዝኦም ኣትዮም ኣይወፁን ክቕፅሉ እዚ ስራሕ እዚ ዝጀመርዎ ማለት እዩ። ዳሕራይ ምስ ሓተትዎም እዚ ዘረባ እዚ ተዛሪቦም። وكذلك እዚ ሓዲስ እዚ الإمام النسائي እውን ዘኪርዎ رحمه الله الإمام النسائي. نعم، قال أنه، يعني أبو سلمة قال أنه سأل عائشة عن السجدتين اللتين كان رسول الله صلى الله عليه وسلم يصليهما بعد العصر، فقالت: إنه كان يصليهما قبل العصر، ثم إنه شغل عنهما أو نسيهما فصلاهما بعد العصر، وكان إذا صلى صلاة أثبتها. እዚ ዝበልናኩም أن سيدنا محمد عليه الصلاة والسلام እንተ ደኣ ሓደ ነገር ሰሪሑ يثبتها ነይሩ። طبعا ኣብዚ ብዙሕ ቃል ዘረባ ክኸውን ይኽእል እዩ። ንምንታይ ሰይድና መሓመድ عليه الصلاة والسلام ሰጊዶም እዚ ሰላት እዚ ኢልና እንተ ደኣ ተዛሪብና፣ ኣብ ብዙሕ ንቃሽ ክንኣቱ ኢና። ላኪን ንሕና ደኒና ዘለና እቲ ሓዲስ ነቢይ صلى الله عليه وآله وسلم ብዛዕባ ናይ ዓኢሻ في مدح እታ ሰበይቲ ዝበልናያ። ኣብዚ እውን ያኒ ክንዝክር ንደሊ ኣብ ቅድሚ ሰብ ኣይትንኣድ ይበሃል። وسيدنا محمد عليه الصلاة والسلام من مدح أخاه في وجهه فقد قصم ظهره، أو كما قال صلى الله عليه وسلم. ያኒ ሰብሲ ኣብ ቅድሚ ወጅሁ ኣይትምዳሓዮ፣ ለኣኑ ስምዒት ሕማቕ ከይስምዖ ወመን ከማይ ከይብል፣ وبذلك ንስኻ ኣብ ሓዊ ጀሃነም ተጥፍኦ ኣለኻ ማለት እዩ። ሕጂ ኢሎም ንምንታይ ደኣ እዛ ሰበይቲ እዚኣሲ ኣብ ቅድሚ ሰይድና መሓመድ ስትና ዓኢሻ ንኢዳተን? እዛ ሰብ እዚኣሲ በዓልቲ ሰላት እያ ኢለን ንኢደን። ገሊኦም ኢሎም እማ እዛ ሰብ እዚኣ እዚ ነገር እዚ ኣይጎድኣን እዩ፣ ኣይጎድኣን እዩ፣ በዓልቲ ተሪር ኢማን እያ፣ ወላ ሽሕ ሻዕ ኣብ ቅድሚኣ ተነኣድካያ፣ ኒዕማ ናይ ረቢ ከም ምዃኑ ረቢ ስለ ድሓገዛ ኢላ ትኣምን ስለ ዝኾነት እቲ ፊትና ናታሲ ኣይጎድኣን እዩ ኢሎም። ወዚ ኸዓ ሰይድና መሓመድ ዓለይሂ ሰላም ንኣባ በክር ንኢዶሞ ብገጾም፣ ንዑመር ንኢዶሞ ብገጾም፣ ንዑስማን ብን ዓፋን፣ ንብዙሓት ሰባት ንኢዶም እዮም ሰይድና መሓመድ ኣብ ገጾም። በዚኣቶም ኢሎም ወላ 100 ሻዕ ንኣዶም ኣይጉድኡን እዮም። ኢማኖም ተሪር እዩ። ላኪን ሓደ ደዒፍ ከም በዓል ከማና ኣብ ቅድሚኡ ንስኻ ከምዚ ኢኻ፣ ንስኻ ከምዚ ክትብሎ ሕማቕ ይስምዖ። ሊዛሊክ ኣብ ቅድሚ ሰብ እንተ ኣኻ ጽቡቕ ዘረባ ትዛረብ፣ ወላኪን ወላ ኑዘኪክ ዓላ ላህ ትብል። ኣድላይ ተኾይኑ እቲ መድሕ፣ ወስኻ ማሻ ኣላህ ረቢ ዝሃበካ፣ ወላ ኑዘኪክ ዓላ ላህ። ሊኣነ ረብ ልዓለሚን ኢሉ፣ ፈላ ቱዘኩ ኣንፉሰኩም፣ ሁወ ኣዕለሙ ብመን እተቃ። ፈላ ቱዘኩ ኣንፉሰኩም ሁወ ኣዕለሙ ብመን እተቃ። ላ ቱዘኪ ኣሓድ ትብል፣ ኣሕሰቡሁ ከዛ ወከዛ፣ ኣሕሰቡሁ ከዛ ወከዛ ትብል ንስኻ። ኣማ ወዚ እከለ እዚ ከምዚ እዩ፣ እዚ እከለ እዚ ንስኻሲ ንዓኻ ድሃበካስ ንመን ሂቡ፣ ንስኻሲ ከምዚ ኢልካ፣ እዚ ሙንከር እዩ። ወሰይድና ኣቡ በክር ረዲየላሁ ዓንሁ ወኣርዳህ ከምዚ ገይሮም ክንእድዎም ከለዉ እንታይ ይብል ነይሩ? ኣላሁመ ላ ተፍትኒ ብማ የቁሉን። واجعلني خيرا مما يظنون واغفر لي ما لا يعلمون። ያ ሰላም፣ ኑር ዝኾነ ዘረባ። اللهم لا تفتني بما يقولون። እዚ ከምዚ ገይሮም ንዓይ ክንእዱኑ ከለዉሲ፣ ዝዘረብኦምሲ ፊትና ትግበረለይ ንዓይ። መሽከዕየይ መህለክየይ ከይኮነኒ። ዘረብኦምሲ ኣብ ልበይ ከም ደይኣቱ ግበሮ። لا تفتني بما يقولون። እዋ፣ እዚ ሙሲባ እዩ። ፍላን ከምዚ ኢኻ፣ ከምዚ ኢኻ ትብሎ ከለኻ፣ ዋ፣ ኣነባ ከምዚ እየ፣ ኣነባ ከምዚ እየ ኢሉ ይስምዖ። ሙሲባ። نسأل الله العافية والسلامة። لذلك ተኢሎምኻ ሰብ፣ ተንኢዶምኻ ትብል፣ اللهم لا تفتني بما يقولون واجعلني خيرا مما يظنون። ካብቲ ንሳቶም ዝሓስቡኒ ዝያዳ ድማ ግበረኒ። من الصالحين እዮም ዝብሉኻ ዘለዉ፣ من أولياء الله ግበረኒ። من أولياء الله ተኾይኑ ኸኒ ይሓስቡኻ ኣለዉ፣ من الصديقين ግበረኒ። ዝያዳ ትጠልብ። واجعلني خيرا مما يظنون። ካብቲ ንሳቶም ዝሓስቡኒ ንላዕሊ ወስኸኒ። واغفر لي ما لا يعلمون። ክንደይ ዘንቢ ድማ ኣሎ ረቢ ዝፈልጦ ሰብ ዘይፈልጦ። رب العالمين سبحانه وتعالى ስቲር እዩ። ረቢ ስለ ዝሕልወካ፣ እንታይ ከም ትገብር፣ ንበይንኻ ከለኻ፣ ክንዲ ምንታይ ኣብ ሓጢኣት ወዲቕካ ከም ዘለኻ፣ እቲ ከሽፍ ናይ ሰይኣት ብጀካ ረቢ ካልእ ዝፈልጦ የለን። ብጀካ ረቢ ካልእ ዝፈልጦ የለን። ላኪን رب العالمين ስቲር እዩ። ብሕልፊ ንኡመት መሓመድ ሰቲርዎም እዩ። ቀደም ብዘበን የሁድ ወክስታን ዝገበርዋ ስራሕ ኣብቲ ኣሽሙ ትፀሓፍ ነይራ። ኣብ ኣፍ ደገ ገዝኦም ሕማቕ እንድሕር ሰሪሖም፣ ፍላን ፍላን ከምዚ ገይሩ ሕማቕ ሰሪሑ፣ ትፍዳሕ። نسأل الله العافية والسلامة። ትፍዳሕ። ላኪን ኡመት መሓመድ رب العالمين ሰቲርዎም፣ ምፍዳሕ የለን። وحتى يوم القيامة፣ يوم القيامة እውን ሙእምን ክፅውዖ ከሎ رب العالمين፣ ኣብ ዕፁው ቦታ ብጀካ ንሱ ወብጀካ ረብን ካልእ ዘይሰምዖ፣ ካልእ ዘይሪኦ፣ ተደይ ኮይኑ ሰብ ዘይሪኦ ዓፅዩ رب العالمين ይብሎ ነቲ ሙእምን፣ እዚአን፣ እዚአን፣ እዚአን ሕማቕ ስራሓት ሰሪሕካየን፣ ትክሕደን ዲኻ ወላ ትቕበለን? ሙእምን ይብል፣ እወ ገይረየን እየ። إنا لله وإنا إليه راجعون፣ ገይረየን እየ። እዚአን፣ እዚአን፣ እዚአን ድማ ከ ጌርካየን? እወ ገይረየን። እዝን እዝን ጌርካዮ ዶ? እወ ገይረዮ። ዳሕራይ እቲ ሙእምን ይብል፣ ምሽ رب العالمين ውዒድካኒ ኢኻ ክትሳምሓኒ? እወ ውዒደካ እየ ክሳምሓካ፣ ሳሚሐካ እየ ኣብ ኣዱንያ፣ ሕጂ እውን ኣብ ኣኼራ እውን ይሳምሐካ ኣለኹ፣ ወበዱንያ ሰቲረካ፣ ኣብ ኣኼራ እውን ሰቲረካ እየ ዘለኹ ኢሉ رب العالمين ንሙእምን። ኣማ ካፍር ፋስቅ رب العالمين والعياذ بالله የፈድሖ እዩ። ፋስቅ ኣስላማይ የፈድሖ እዩ። نسأل الله العافية والسلامة። ዛልም ይፍዳሕ፣ ሙተከብር ይፍዳሕ يوم القيامة። ኢዘን ኣብ ቅድሚ ሰብሲ ንምንታይሲ እዚኣ ሰበይቲሲ ኣብ ቅድሚ ሰይድና መሓመድ ስትና ዓኢሻ ንኢዳታ? ኣልሓውላ ትበሃል ንኢዳተን። ፈኢሎም እማ እዛ ሰብ እዚኣ ኢማና ተሪር እዩ፣ ወላ ሽሕ ሻዕ ተመዳሓታ ኣይሃስያን እዩ። ወኢማ ድማ ምስ ወፀት፣ لأن ሰይድና መሓመድ እቱ ምስ በሉ ብድድ ኢለን ወፅአን፣ ምስ ወፀት እያ ተዛሪባ። መን ደኣ ኣላ እዚኣ? እዛ ሰበይቲ እዚኣ ከይዳ እያ ዘላ። ምስ ከደት እዚኣ ከምዚኣ ከምዚኣ ኢሎም ንኢዶማ፣ اعملوا من الأعمال ما تطيقون، أو أكلفوا من الأعمال ما تطيقون، والله لا يمل الله حتى تملوا ኢሎም ሰይድና መሓመድ صلى الله عليه وسلم። إن شاء الله ተጠቂምክና ክንከውን ክቡራት ኣሕዋትን ኣሓትን። እዚ ሎማዓንቲ ስራሕና ኣይትስሕትዎን ኢኹም። እነ ሰይድና መሓመድ عليه الصلاة والسلام ይፀሙ ነይሮም፣ ይሰግዱ ነይሮም፣ ረቢ ዝክሩ ነይሮም። ብዝከኣሎም ከም ሰብ ስለ ዝኾኑ እቲ ወዲ ሰብ ዝከኣሎ ይሰርሕዎ ነይሮም። ሰይድና መሓመድ عليه الصلاة والسلام ካብ ያኒ ሓቂ ንላዕሊ ይሰርሑ ይነበሩን። ሰይድና መሓመድ ክሰርሑ ከለዉ መዓልቲ ድማ ይነግሩ ነይሮም። እጂ መሰለን ስያም ይዋስሉ ነይሮም። ሰይድና መሓመድ عليه السلام ለይቲ ምስ መዓልቲ ፈሰሓባ ከምኡ ክገብሩ ምስ ደለዩ፣ ሰይድና መሓመድ عليه السلام ኣይትኽእልዎን ኢኹም፣ ኣነ ከማኻትኩም ኣይኮንኩን፣ ንዓይ رب العالمين የብልዓኒ የስትየኒ እዩ፣ ንስኻትኩም ግን ረቢ ኣየብልዓኩምን ኣየስትየኩምን እዩ። ስለዚ ከም ናቲ ክትገብሩ ኢልኩም ኣብዛ ነገር እዚኣ፣ ኣብዛ ስራሕ እዚኣ ሲ ኣይትቀዳደሙ ኢሎም ሰይድና መሓመድ عليه الصلاة والسلام ይነግሩና ነይሮም። ኣማ ኣብቲ ዓዲ ዝኾነ ስራሕ፣ ሰላት፣ ሰደቃ፣ ዚክሪ። ፈሰይድና መሓመድ ዓለይሂ ሰላቱ ወሰላም ቁድዋ ናህና እዮም። لقد كان لكم في رسول الله أسوة حسنة لمن كان يرجو الله واليوم الآخر። ዝርከብ ዘሎ ትሪእዎ ዘለኹም ብዛዕባ ናይ ኣሕዋትና ጋዛ ይሞቱ ኣለዉ ለይትን ቀትርን። ረቢ ድማ ስብሓነ ወተዓላ ዓዚም እንድዩ። እዘን ዘረባ እዚኣተን ብዛዕባ ናይ ጋዛ፣ ፈለስጢን ወኢራን ወሰሃይና ከይተዛረብኩ ክዓጹ ኣይደልይን። ሰብ እብል ነይሩ፣ እዞም ኩሎም ቆልዑት ዝሞቱሲ፣ እዞም ኩሎም ኣንስቲ ዝሞታ ዘለዋ ዙልመንሲ ኣበይ ዘለዋ? እቲ ዓድል ናይ ረቢ ደኣ ኣበይ ኣሎ? እቲ ዓድል ናይ ረቢሲ ኣበይ ኣሎ? ኢሎም ይዛረቡ ነይሮም። ረቢ ድማ ስብሓነ ወተዓላ ኣብ ክቡር ቁርኣን ኢሉ፣ ولا تحسبن الله غافلا عما يعمل الظالمون። እወ፣ ንኣምን ነርና ረብል ዓለሚን ነዞም ሰሃይና ከጥፍኦም ከም ምዃኑ፣ የሁድ ከም ዘጥፍኦም ክቡር ጎይታ፣ የሁድ ጸላእቲ ናይ እስልምና እየ ዝብል ዘለኹ። ኣማ የሁድ ሰላማዊ ህዝቢ ብዛዕባኦም እዛረብ የለኹን። ፈሰሃይና እዚኣቶም ሙጅርሚን ከም ምዃኖም ረብል ዓለሚን ስብሓነ ወተዓላ ሓደ መዓልቲ ከጥፍኦም እዩ። ኢማን ነይርና። ላኪን እዚ ኢማን እዚ ቀልጢፉ ኣብ ተግባር ክውዕል ኢልናሲ ኣይሓሰብናን። ኣብዚ ግዜናሲ ወላሂ ክኸውን ኢልናሲ ኣየበልናን። ረብል ዓለሚን ኢራን ንእስራኤል ሰሊጥዋ፣ ወእስራኤል ድማኒ ንኢራን ከኣ ሰሊጥዎም። እዚኣቶም ይድርብዩ ሰዋሪኽ፣ እዚኣቶም ከኣ ይድርብዩ ሰዋሪኽ። እዚኣቶም ይጉድኡ፣ እዚኣቶም ድማ ይጉድኡ። ኢራን ንኣሕዋትና ኣብ ሱርያ፣ ኣብ የመን፣ ኣብ ዒራቅ ቀቲላ እያ። ቆልዓ ሰበይቲ ደይቀተለት ኣይኮነትን። ሰሃይና ድማ ንኣሕዋትና ፊ ገዛ ድማ ቀቲሎም እዮም። ፈለስጢን ንነዊሕ ዓመታት ካብ 1948 ቀቲሎም እዮም። ሎሚ ረበል ዓለሚን ይቐጽዖም ኣሎ። እዚኣቶም ይቕጽዑ ኣለዉ፣ እዚኣቶም እውን ይቕጽዑ ኣለዉ። ወዝኾነ መንግስቲ እውን ዓብዪ ይኹን ንእሽተይ ግፍዐኛ ኮይኑ፣ ግፍዐኛ ኮይኑ ሕማቕ ዝሰርሕ ረበል ዓለሚን ከጥፍኦ እዩ። ኣሜሪካ ትገብሮ ዘላ ሕጂ ምድርባይ መሳርያታት ንእስራኤል ኢላ ትሕሉ ዘላ ረበል ዓለሚን እውን ግዲኣ ከርእየና እዩ። ረቢ ስብሓነ ወተዓላ ስቕ ኢሉ ኣይሪኦምን እዩ። ግዲኣ ከርእየና እዩ። ቅድሚ ክልተ ወርሒ ሰለስተ ወርሒ ክኸውን ዘይበሃል ሓዊ ረበል ዓለሚን ሰዲዱ፣ ላኪን ኣይፈገዱን። ኣይፈገዱን። እዚ ኩሉ ካሊፎርኒያ ዝኾነ ሎስ ኣንጀለስ ዝኾነ ረበል ዓለሚን ኣጥፊእዎም። ሕጂ እውን ሕማቕ ስራሕ ይሰርሑ ኣለዉ። ንኢራን ሰለስተ ቡምባታት ሰዲዶም ድዋዕዋዕ ኣቢሎሞም። ረቢ ስብሓነ ወተዓላ እውን ከንተቅም እዩ። ትርእዩ ኢኹም። ረቢ ከንተቅም እዩ። ብህይወትና ከለና ከንተቅም ክኸውን ኣላሁ ኣዕለም ምስ ሞትና፣ ላኪን ረበል ዓለሚን ስብሓነሁ ወተዓላ ስቕ ኢሉ ሕማቕ ስራሕ ኣይርእን እዩ። ረበል ዓለሚን ኣሎ፣ ይርኢ፣ ይሰምዕ፣ ይገብር እዩ ድማ። እዚ ሕጂ ውግእ ተላዒሉ ዘሎ ኣብ መንጎ እስራኤልን ኣብ መንጎ ኢራን፣ መጥፍኢ ንእስራኤል ረቢ ግበሮ። ረቢ እንሻ ኣላህ እስራኤል በዛ ጌራ ክትጠፍእ፣ ኢራን ድማ ትቕጻዕ ኣላ። ወላሁ ኣዕለም። اللهم أهلك الظالمين بالظالمين وأخرجنا منهم سالمين። ከምዚ ትበሉና ዑለማ እንታይ ደኣ ክንብል ኢና እሞ፣ ንሕና ክእለት እንድሕር ዘይብልና ኮይኑ ብጀካ ዱዓ፣ ዱዓ ኢና ንገብር። ረቢ ስብሓነ ወተዓላ ዓድና ኤርትራ ሰላም ይግበሮ፣ ወኢትዮጵያ ሰላም ይግበሮ፣ ወኩሎም ጎረባብትና ብሰላም ይናበሩ። ከምኡ እውን እመት ሙሓመድ ሰለላሁ ዐለይሂ ወሰለም ብዝሃለዉ ከዓ ሰላም ረቢ ስብሓነ ወተዓላ ይሃቦም እንዳበልኩ ዘረባ ይዓጹ። سبحان ربك رب العزة عما يصفون وسلام على المرسلين والحمد لله رب العالمين. على نهج الرسول لنا مسير، وعند الله للساعي مصير. شغلنا عن طريقك يا حبيبا، فسيل الظيم في دمنا غزير.